أزي دمتهم دمت سلفن هذا إيرتراي دمت سلفن هذا إيرترا بحاليوت كفل زينا سلفن هذا إيرترا ناتدالوه سومناوي مالت وتر حموس أب مربب حبريتها إيرين هذا.com زغر مدبيو أزي دمتهم دمت سلفن هذا إيرتراي أزي دمتهم دمت فنو راديو سلفن هذا إيرتراي زي خبركم سمعتنا خم يتغنيو نلوم حموس 10 جنبوت 2017 عام تمرت زي هلونا مدبات كنل عليكم كم لمود بزينا سلفن سمونا بسعميتات مسفلمنا هلو علمون زباون كونتاتن زي فترة الواتاتن ديمقراطياوي تقارلو هزبات إيرتران حتى حزب العرسي زي تدالو صحف سعبيو كورات خاتلتنا مزاني مدباتنا أبوتهم هلاو ناقلتنا سنة مكتسال بمناي ناب فلان مدباتنا سيقاقركم سمناوي نتفتات زينا كوميشن سبعوي مسألة أفريقيا منجستي إيرترا أبنات النت برسن زلو أما لخاقتا قنينو كابشو مونتا كساب إسران كلتن قنبت أب نيجر كتما نيامي زقابع زلو مبلسوسا سروع وعلى كوميشن سبعوي مسألة أفريقيا منجستي إيرترا أبنات النت برسن زلو أما لخاقتا قنينو الكوميشن أبزنا يزي سومنزي وعلوه اتمنجستي أسير ومزلو غازيتنياتات كفتحو دقيموات حساسيبو نوعو سبعوي مسألاتن شارتراتن كوميشن سبعوي مسألة زختم منجستي إيرترا نزي زختم سممعات بمتحس قبل عدي زيقاتاتو كبيد مجهز سبعوي مسألاتي فتسمه اللون الكوميشن وغيسو نمسر غازيتنياتات زي طابقه قراوي تكال غازيتنياتات بزيدوب بموكال أبتي وعلى استساتفه بيورين تونباك منجستي إيرترا نيشو دانن إيرتران درب زي قلت نزولو داويتي ساقن سيوم تهيين زركوبهم حيالو غازيتنياتات ناستات 16 عامتات الدهايو ماتفيو كمزولو بمزغقار بزم أسرات نخفتحو كوميشن سبعوي مسألة أفريقيا بعلة منجستي تارير سقومتن قوسد عبركو توقع عزوزو محتينو وكلت منجستي إيرترا بكمزا مسألة قاتاميتات بزعبا مكاس مسل زيغاتاتهم أبتزحتت الأوان نايمود داتا معلب يوزي رخبه قداي دوب إيرتران إثيوبيان كم مخنيات زغربو منجستي إيرتران 16 عامتات هايو ماتفيو وزول إيرترا وان غازيتنياتات كفتح حوي هلواتهم كحبر بمخنيات سلسة قنبت أبستذكره أهجروا مع تنازع برس أو عيد كم زغرب عيرسعن منجستي كاب كتشن حدا مسكرمات حيزو أسيرهم زلو غازيتنياتات وقعوي كس كي تمسرت لهم بفردي كي قربوا بطبقة كي توكلوا مس درابيتاتهم كي تراقبوا 16 عامتات لهيومات فيهم زلو ويفلات أب كتما أسمران كبابي أنت رأي زلو وحدي زستماي حزبي أجنقو أب كتما أسمران كبابي أنت رأي زلو وحدي زستماي حزبي أجنقو خمزلو من جتات راديو إيرين حبيرهم بسن كزي أوارح تقطيرو زلو وحدي زستماي حزبي سمناوي حانتي فيستو ماي بخوبن مركا فيستو تاتو سريعو ماي زعدلا بوطات كتبد لمو ترئيو خوينو مهلاون وتو من جتات تغيسهم بمسارة أبصاب تو من جتات بمحدار منجستي زوافرا بوطات نحانتي فيستو ماي بخوبن 10 أفاخشيت انكولو كابزو جنا نحنت فيستو مايك ساب 50 أفراد شيء طلوا وانا تلو أسمران كبابي أنكم ون أبكرنن كالوت كتماتن إيرترا واحد ستا مايك الرئي إزي نفلم أوان يكونن إزي أبزو وانزي ترأيزو لو واحد ستا مايكنا أبو تعيز ركبو وكلت هيقدف سال لازن بره طول كرامات زتهان زديقاتات حزب نبره وابجيه النابلو أبزو قاو حلوزو لو وانا تيزاقاتم زلو بعدنا في وزير بريزيدنت زيمبابوي روبرت موغابي أب أخيباتات بمتكاسو مزار بي معكنا زينا كوين لو أبزو لأوان إتي بريزيدنت يدك زيكون عينو عميتو يزعرف كبل أفنيا وقليشو أفنيا جورج تشارامبا بمنجستي زيمبابوي تو نغازيتا هيرالد أبزوها بمجلسي بريزيدنت موغابي ندمي برهان سلازي تصور أمانغو نوح زبالة جيزي عينو عميتو كعرفالو وكم زبالة بيبيس حبيرو نسو بتوساخي لكع كم مانديلا بريزيدنت موغابي يعينتو ندمي برهان سلازي تصور كعمتون كله سبات كم زدك أسخبت وهم كله ويحزنني يخبل أرديو ودي 9 عامت كوين زولو موغابي على خيبا كابين المنسترات أبستفر عليه زباون أحبراون وعلاتات ترغاغا ميكدك سيزرعي مبل 9 عامل أدميو أبزي صنبل الأوان أبالات كابين المنسترات بإلكتريك تسرح عربيا سنكولان كم هي كم زبر كتلو إرسعن يقول بر إتا كم هي أبستبر كتلو عربيا نايسون كولان زي كونت بخوفكا أكلاوي من كسغاس نمكياد تحجز المنبريا كتبل منستر إيون 7 دحنة إتهاكر مقلات أي ذكر
ن38 ዓመታት ንዚምባብዌ ዝመርሓ ሮበርት ሙጋቤ ብሰንኪ እርጋን ካብ ስልጣን ምእላዩ ኣይተርፎን እዩ ኣብ ዝበሃለሉ ዘሎ እዋን ኣብ ብርኩ ዝተንፈስን ኣብ ዝቕፅል ምርጫ ከዓ ክወዳደር ብቕዓት ዘለዎን እዩ ክብሉ እዮም ዘገፍቱ ዝጠበቑ ኣባላት ሃገራዊ ድሕነት ፀጥታን መንግስቲ ኤርትራ ኣብ ንኡስ ዞባ ዓዲ ኋላ ኣብ ትርከብ ጋዕቤን ዝተባሃለት ዓዲ ብውሕዱ 10 ዓበይቲ ዓዲ ከም ዝኣሰሩ ምንጭታት ሓቢሮም ኣገራት ሃገራዊ ድሕነትን ፀጥታን መንግስቲ ኤርትራ ኣብ ንኡስ ዞባ ዓዲ ኋላ ኣብ ትርከብ ጋዕቤን ዝተባሃለት ዓዲ ኣቶ ገብረ መስቀል እምባይ ዝተባሃሉ 85 ዝዕድሚኦም ኣቦ ዝርከብዎም ብውሕዱ 10 ዓበይቲ ዓዲ ከም ዝኣሰሩ ምንጭታት ሬድዮ ኤርትራ ኣረጋጊፆም እቶም ብሰኪ ኣጠቃቅማ መሬትን ወዲ ዓዲ ንዘይኮነ ብወዲ በላይ ንዝፍለጥ ኣባል ፀጥታ ዘይግብኦ መሬት ተዋሂቦ ብዝብል ዝተለዓለ ምስሓብ ንምሽምጋል ተበግሶ ዝወሰዱ ዓበይቲ ዓዲ ብትእዛዝ እቲ ወዲ በላይ ዝተባሃለ ሓደ ካብ ሓለፍቲ ሃገራዊ ድሕነት ፀጥታን እቲ ንኡስ ዞባ ከም ዝተኣሰሩ እቶም ምንጭታት ጠቂሶም ብመሰረት ዝበፅሐና ሓበሬታ ኣፈለማ መምህር ዓንድን ክኤል ክፍለ ኣብ ተፈሪ ነጋሽን ዝተባሃሉ ክልተ ዓበይቲ ዓዲ ጥራይ ተኣሲሮም እኳ እንትነበሩ ሽማግለታት ዓዲ ጋዕቤን ተኣኪቦም ጠንቂ መእሰሪ እቶም ክልተ ብፆቶም ኣብ ዝሓተትሉ ከዓ 10 ካብኣቶም ብእኩብ ተኣሲሮም እቶም መብዛሕትኦም ልዕሊ 60 ዓመት ዝዕድሚኦም ዓበይቲ ዓዲ ቅድሚ ሓደ ወርሒ ኣቢሎም ካብ ዝተኣሰሩሉ ዛጊት ናብ ኣብያተ ማእሰርቲ ሓልሓል ጋሕቴላይን ዓዲ ኣብየቶም ከም ዝተሰጋገሩ እቶም ምንጭታት ናብ ተወሳኺ የረድኡ ኣብ 2006 እውን እቲ መንግስቲ ብሰንኪ ተመሳሳሊ ናይ መሬት ምስሓብ ጉዳይ ልዕሊ 100 ዝኾኑ ነበርቲ እቲ ዓዲ ብእኩብ ኣሲሩ ምንባሩ ይዝከር ወደብ ዓሰብ ዝግልገላሉ ዘለዋ ሃገራት ዓረብ ዓመታዊ ካብ 500 ሚልዮን ክሳብ 1 ቢልዮን ዶላር ዝግመት ገንዘብ ንመንግስቲ ኤርትራ ይከፍላ ምህላው ንናይ ኣውሮፓ ዲፕሎማስያውያን ምንጭታት ብምጥቃስ ሬድዮ ፍራንስ ኢንተርናሽናል ሓቢራ ንወደብ ዓሰብ ናብ የመን ኣብ ዘቕንዐ ወተሃደራዊ ስርሒታት እትግልገለሉ ዘላ ሕቡራት ኢማራት ዓረብ ኣምሳይኡ ንመንግስቲ ኤርትራ ሚልዮናት ዶላራት ትከፍል ከም ዘላ ተደጋጊሙ ክግለጽ እዩ ይኹን እምበር ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ምስ ማዕከና ዜና ወጻኢ ሃገራት ኣብ ዘካየዱ ቃለ መጠይቅ ሕቡራት ኢማራት ንወደብ ዓሰብ ንሎጂስቲካዊ ኣገልግሎታት ጥራይ ትጥቀመሉ ከም ዘላ ብምግላጽ ኣምሳይኡ ንመንግስቲ ኤርትራ ዝተኸፈለ ገንዘብ ከም ዘየለ ምጥቃሱ ኣይርስዓን ብስዑድ ዓረብ ዝምራሕ ልፍንቲ ሃገራት ዓረብ ወደብ ዓሰብ ናብ የመን ዘቕንዐ ወተሃደራት ሓይሊ ኣየርን ሓይሊ ባሕርን ዝርከቦ ወተሃደራዊ ማዓስከር ኣቂሙ ጥራይ ዘይኮነ ኣብ ከባቢ ዓሰብን ወተሃደራዊ መንግስቲ የመን የሰልጥን ከም ዘሎ ይሕበር እዚ ከምዚ ኢሉ እንከሎ ስዑድ ዓረብን ሕቡራት ኢማራትን ኣብ የመንን ክልል ማይ እታ ሃገርን ኣብ ዘካይድኡ ዘለዋ ደብዳብ ገፈፍቲ ዓሳን ስደተኛታትን ዝርከብዎም ሰላማውያን ሰባት ግዳያት ይገብራ ከም ዘለዋ እውን ንምንጭታት ብምጥቃስ ሬድዮ ፍራንስ ኢንተርናሽናል ተሓሳሲባ ግብፂ ኣብ ሃገራት ኣፍሪቃ ጽልዋ ንምፍጣር ተካይዶ ዘላ ጻዕሪ ብምቕጻል ሚኒስትር ጉዳያት ወጻኢ ሃገር ሳምሕ ሹክሪ ብረቡዕ 10 ጉንበት ናብ ጋና ኣምርሑ እቲ ሚኒስትር ጉዳያት ወጻኢ ኣብዚ ናይ ጋና ዑደቱ ካብ ፕሬዝዳንት አልሲሲ ናብ ፕሬዝዳንት ጋና ናና አኩፎ ኦዶ ዝተላከ ደብዳቤ ድሕሪ ምብጻሕ ብዛዕባ መርገጺታት ኣባላት ሃገራት ሕብረት ኣፍሪቃ ኣብ ዝተፈላለዩ ጉዳያት እታ ኣህጉር ብምትኳር ክዝትዮም ሚኒስትር ሳምሕ ሹክሪ ኣብ ናይ ጋና ዑደቱ ምስ ዝተፈላለዩ ሰበስልጣናት ሃገር ክዘራረብ ምዃኑ ኣፈኛ ሚኒስትር ጉዳያት ወጻኢ ግብፂ ኣሕመድ አቡ ዛይድ ሓቢሩ ኣብ ጋና ኣስታት 1 ቢልዮን ዶላር ዝግመት ወፍሪ ግብፃውያን ከም ዘሎ ዝሓበረ ማዕከናት ዜና አልኣሕራም ከዓ እቲ ሚኒስትር ኣብታ ሃገር ኣብ ዘካይዱ ዑደት ኣብ ንግድን ወፍርን ክዘራረብ ምዃኑ ጠቂሳ ግብፂ ሃገራት ዓረብ ኣፍሪቃ ብዛዕባ እቲ ምስ ኢትዮጵያ ዘሳሕብ ዘሎ ኣጠቃቅማ ናይል ንዘለወን መርገፂ ብዝምልከት ምስ ሓያሎ ሃገራት ኣፍሪቃ ጽዑቕ ዲፕሎማስያዊ ኣብ ምክያድ ክትርከብ ሚኒስትር ሳምሕ ሹክሪ ቅድሚ ናብ ጋና ምብጋሱ ምስ ሚኒስትር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ኣብ ካይሮ ብምርኻብ ተዘራሪቡ እዩ ኣቀዲማውን እታ ሃገር ምስ ኡጋንዳ ሱዳን ደቡብ ሱዳን ጅቡቲን ኬንያን ተመሳሳሊ ርክባት ከም ዘካየደት ይዝከር ኤርትራን ግብፅን ወተሃደራውን ፀጥታውን መዳይ ክትሓጋገዛ ይዝትያ ምህላውን ወተሃደራዊ ምንጭታት ይጠቕሱ ኣብ መንጎ እዘን ክልተ ሃገራት ወተሃደራዊ ምትሕግጋዝ ንክህሉ ይዝትያ ምህላውን ዝገልጽ ዘሎ ሚኒስትር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ኣማኻሪ ፕሬዝዳንት ኣቶ የማነ ገብረአብን ብ6 ጉንበት ኣብ ግብፂ ብምብጻሕ ምስ ሚኒስትር ጉዳያት ወጻኢ ግብፂ ሳምሕ ሹክሪን ካልኦት ሰበስልጣናት ሃገርን ድሕሪ ምዝራቦም እዩ ወከልቲ መንግስታት ኤርትራን ግብፂ ኣብዚ ሳልስቲ ዘካይድዎ ርክብ ግብፂ ኣብ ሓያሎ ጉዳያት ምስ ኤርትራ ዘለዋ ምትእስሳር ከተዕቢ ከም ትደሊ ኣፈኛ ሚኒስትር ጉዳያት ወጻኢ ሃገር ኣሕመድ አቡ ዛይድ ኣፍሊጡ ኣብ መንጎ እዘን ክልተ ሃገራት ዛኪት ተኻይዱ ዘሎ ርክባት ምትሕብባር ዓጋቢ ምዃኑ እውን እቲ ኣፈኛ ኣረጋጊጹ እንተኾነ እዘን ክልተ ሃገራት ኣብ ወተሃደራዊ መዳይ ንምትሕጋዝ ተበግሶ ወሲደን ከም ዘለዋ ኣይነፀረን ሚኒስትር ጉዳያት ወጻኢ ግብፂ ብወገኑ ኣብቲ ዞባ ንዝረአ ዘሎ ብድሆታት ንምግጣም ምትሕብባር ኣገዳሲ ምዃኑ ኣስሚሩሉ ግብፅን ኤርትራን ጽዑቕ ርክባት ዘካይዳ ዘለዋ ግብፂ ምስ ሱዳንን ኢትዮጵያን ኣብ ምትፍናን ኣብ ትርከበሉ እዋን እዩ
ሱዳንን ኢትዮጵያ ካብ ግብፂ ክመጽእ ንዝኽእል ተጻብኦታት ንምምካት ብሓባር ክሰርሓ እንከለዋ ግብፂ ድማ ምስ ኤርትራ ትሰርሕ ከም ዘላ ጉሁድ ጌራቶ ኣላ ክብሉ ተንተንቲ ፖለቲካ የረድኡ። ኤርትራ ምስ ግብፂ ጽዑቕ ዝምድና ብምስራታ ካብ ኩሎም ጎረባብቲ ብተዛማዲ ዝሓሸ ዝምድና ምዝጸንሓ ሱዳን ብኣሉታ ክጸልዋ ከም ዝኽእል እውን እቶም ተንተንቲ የመልክቱ። ግብፂ ኣብ ኤርትራ ወተሃደራዊ ማዓስከር ንምቋም መደብ ከም ዘለዋ ሱዳን ትሪፖሊ ኣብ ዝሓለፈ ሰሙን ምግላጹ ኣይርስዕን። እንተኾነ መንግስቲ ግብፂ እቲ ብሱዳን ትሪፖሊ ዝቐረበ ዜና ሓሶት ይኽብል መጺኡ እዩ። ኣብ አቡዳቢ መልህቃ አውሪዳ እትርከብ ናይ ኩናት መርከብ ኢጣልያ ናብ ኤርትራ ከም ዘምርሐት ማዕከናት ዜና ጋልፍ ኒውስ ሓቢሩ። እዛ ኣብ 2015 ናብ ስርሒታ ዝተዋፈረት ሓዳስ ወተሃደራዊት መርከብ ኢጣልያ ኣብ ምቁጽጻር ዘይሕጋዊ ምስግጋር ስደተኛታትን ጭውያ ንግዳውያን መራኸብን ክትነጥፍ እያ ጸኒሓ። ካብ አቡዳቢ ናብ ኤርትራ ትንቀሳቀሰሉ አውራ ምክንያት ድማ ከም መቀጸልታ ናይቲ ኣብ ክልሊ ማያት ናይ ዝተፈላለዩ ሃገራት እትገብሮ ዘላ ዓውዳት ምዃኑ እዩ ዝግለጽ። እዛ ብ168 ወተሃደራትን ሚሳይላትን ካልእ ዝተፈላለዩ ኣጽዋርን ዝዓጠቐት መርከብ ናብ ኤርትራ ቅድሚ ምምራሕ ኣብ ኢንዶኔዥያ፣ ማሌዥያ፣ ፓኪስታንን ስዑድ ዓረብን እውን ተመሳሳሊ ምብጻሕ ኣካይዳ እያ። ንብረት ሓይሊ ባሕሪ ኢጣልያ ዝኾነት መርከብ ኩናት ካራቢነሬ ኣብዘን ሃገራት ዑደት ንምክያድ ብፍሉይ ዝተመርጸትሉ ወተሃደራዊ ኣገዳስነት ኣይተነጸረን። ኣብ ዝተፈላለዩ ከተማታት ዝካየድ ዘሎ ኣኼባታት ሂግደፍ ተቃውሞ ይገጥሞ ምህላው ምንጭታት ሬድዮ ኤርትራ ካብታ ሃገር ሓቢሮም። ብመሰረት እቶም ምንጭታት ዝሃብዎ ሓበሬታ ብሰንበት 7 ጉንበት ኣብ ስቱትጋርት ክካየድ ዝተወጠነ ኣኼባ ሂግደፍ ካብ ኤርትራውያን ደሌቲ ፍትሒ ድሕሪ ዝቐረበ ተቃውሞ ኣቐዲሙ ካብ ዝተኻረይዎ ኣዳራሽ ተኸልኪሎም እንደገና ብምስጢር ካልእ ኣዳራሽ ብምክራይ ኣኼባ ከም ዝቐጸሉ ዝሓበሩ እቶም ምንጭታት ካብ ስቱትጋርት ካብኡ እውን እንተኾነ ደሌቲ ፍትሒ ኣንጻር እቲ ኣኼባ ተቃውሞ ከም ዘካየዱ ገሊጾም። ኣብ ፍራንክፈርት እውን ተመሳሳሊ ኣንጻር ኣኼባ ሂግደፍ ተቃውሞታት ተኻይዱ እዩ። ኣብ ካልኦት ከተማታት ጀርመን ክካየድ ተወጢኑ ዘሎ ኣኼባታት ሂግደፍ እውን ካብ ተቃውሞታት ነጻ ከም ዘይከውን ብኣግኡ ይግለጽ ኣሎ። ኣብ ዝሓለፈ ወርሒ ኣብ ሆላንድ ክካየድ ኣብ ዝተወጠነ ዋዕላ መናእሰያት ሂግደፍ ብሰንኪ ተቃውሞ ደሌቲ ፍትሒ ከም ዝተሰናኸለ ኣይርስዕን። ዝኸበርኩም ሰማዕትና ንሎማዓንቲ ዝበልናዮም ዜናታት እዚኦም እዮም ነይሮም። ዝተረፉ መደባት ክሓልኩም ድሓን ጸኒሕት እታ ሽምዓ ቢተወደድ ዝወልዓ እታ ሽምዓ ቢተወደድ ዝወልዓ ካብ ሜዳ ዝኣትወት ሽምዓ ኣላፍ እንዲያበሊዓ ብየማነ ጸጋም ተጸፊዓ ብመቕጻዕቲ ሰኪሓ ኣብ ቢተወደድ ተጸጊዓ እወኸትዋ ምስ በሉ ሓፍሓፍ ዓኻሊሎም ክመልስዋ ብጓሓፍ ሽማ ኸይለዓል ከይጸሓፍ ቢተው ከሊእዎም ምሕላፍ እታ ሽምዓ ሜዳ ተወሊዓ እቲ እከይ ከጥፍኣ ትጅግና ክውልዓ ክንደይ ምሁር እንድያ በሊዓ ዓዳኣትያ ተሓቢኣ ኣይርስዕዋን ሰብ መብፅዓ እታ ሽምዓ ሽምዓ ኣይኮነትን ነቢዓ እታ ሽምዓ ደንያ ነቢዓ ዓዊላ ፀዊዓ ኣብ ቢተው ተጸጊዓ ንቢተው ኣስሚዓ እታ ሽምዓ بقفعتي تقفعة تفنتنا تسألئة كاي تبره خليفة قل أفا تدفئة كاي تترف ترسعة نبيته واتمعة زي تألم مبتعة نبيته مزعة زي حلموخ حلم نشمعة تألم كهدات كحمم الناس الأخذ صلم بحيلي بتبب بشبات بجنزب أيسد أن زبط مريضو دلها كوريعو زخرع بربحا زي سدع عب زي راسو زي سأسع حدرا زي رسع زي نعطو زي بل نموت زي فرح بمراس زي سكح كريستوفورمي زي سافر كسع مريض وقح عب كحدث زدنانو بهزبي استخونانو بشماز جهدانو عب زبانون تشونو ألولون تتقنو بحاسد زخانو زي كدانو كحد نحسيها زي بلوم نايريس حساقو سبلي عمساب زقسعو دم تولي فهم زقطعو دم ستيام يوم زقطعو حزب مسيلون يرو تتحليلو أتا حزب مسيلون يرو تتحليلو بيتو تخبيت صرو من انتزا شمعة مخانو نسبة حيبة زانو ودها جرحا حينو عباجو قوة أحدينو ويا شمعة اترحام استزرعة
كم حصوم تقافعة زرنزح نيا نبيعة بهقدف تقطيعة قب إلى تقفيعة سألم تكي تخيخا كي توتس سليخا تعاديقا تلقوها تقوب كبا تنفيها جزيئة حليا تتوكسا تتربيعة تتحكي بريقة نقول تزرقها كل حزبها تدنيقة نبيته مريقة حاولت لبي ندقة أم بلبلا صندقة كلها لا يبيته طبقة كاي بدل بيته كاب بدل حتى قديفنا حصلت كاب نعدل قلب انفلات قلب دناجر قلب فريحنا خاين قتل خاين اسر حلنا عن نفسنا نقتل توقع مريض كتبل بلا علز نبرن تحتي قمطل حديد مدي قلقل نبل بمولنا نوحد بقبل زترفنا بحوي نقاتل ابا جغو اطيرنا كبيت مسجدل فافح نبلنا بحرينا بقدل ابشم عجقانو ططو نبل انفتنا طفينا شلولو واي نبل بطقمن شمعتنا ينتحلل اتاني بيتوز بدل كاز جبل اتاني بيتوز بدل كاز جبل يهرم الله برتعدول يهرم الله برتعدول يمتأكله حزبه معبل عند عيابي كم تقول ولا بيتودد محرت يبل اتا ولا بيتودد محرت يبل تعدقوا لبام متكل حزب الله وناس مدافع نكلر اتا حزب الله وناس مدافع نكلر اتا زرمو زغبر كهجر اتا زرمو زغبر كهجر تطعسكا بعلخا تقاتل تطعسكا بعلخا تقاتل أري يوردلنا برتعدلكي أري يوردلنا برتعدلكي قح نبل بما يصنعي يعنتنا يعير كاي نرئي كلنا نبلع بزبئي بيتونا تسعي سقنا نرئي تتعلالهم كاب كونت منفس طلم تتعلالهم كاب كونت منفس مسجد بيت مقدس كله يفرس قالنا اشي قالنا فرس جح يبل دمنا يفسس عصمتنا يسبر جمات يلمس قمت حديقنا نا تفتي حساب نملس مهانات نكون عين ولد قلعه نكون مبارالو يسرف مرعا زلزت تولده هقدف كاب زبلعا ان كاب كنا طلمت مرعا نبي تودد كوا زي كنا ينقدعا حتى نبي تودد كوا زي كنا ينقدعا كل حبرا قيرا وسليتا تشميتا اتيان ابلقوتا بيتو طحيو نزي ازمكتا نتا شلا اتيواب صلماتا نتا شلا اتيواب صلماتا توليدو مرق دري اتا توليدو مرق دري بعنتو غرحت دللي ندياولس كاينو دقلو قصلي نسون تحيزوا تابتري اتا نسون تحيزوا تابتري فليقوا دارنا خمرئي فليقوا دارنا خمرئي عدبيتو للبلي ولا انت حلخي تحت مدري دحد حيو اي تحفري نبيتو زولد كنبري كبري قباكي بلعلي كبري قباكي بلعلي اريتراوي دادع للبلي اريتراوي تادع للبلي عدبيتو زي تقلم حدري ما هدر جاقانو وسد خبري نتا شمعه دقخي كفيل الله عمري عد منغوتي نعي تماغوتي عد منغوتي نعي تماغوتي ودي بلي على بدي كماغوت نسخن تبخركي علم كحزني بيتودد كبكي علم كحزني بيتودد كبكي عدبو اندي دحد حوا بعلي بيتو اي قبر النوري نعمتو كون لا تحسدري الله خدو سراي حب لي تلعلي الله خدو سراي حب لي تلعلي وفري بيتودد او جبنا دري وفري بيتودد او جبنا دري قدم كل قدمي توروري جغنا بعلي حوليد كنا باي كتبلي هيا تلعلي بحقي بحيل هيا تلعلي بحقي بحيل الله خدو كل خاود هاجر الله خدو كل خاود هاجر ود خبيسا ود الله بحبار دمت انتو سمعكا خمطيت برد نغير كو الله تزنجر حج نقل دحر ايتبل انتنا اي بيتودد اما حيور زنبر نسمع لنا دو بهوتو نسمع لنا الله بهوتو نسمع لنا الله بهوتو حينا دحنا عين سمع مويتو مدرسه سماي كاي ترف صلميتو نحنا ابغهنب كاي نعفو حين نسعرهم تنصلاتو بيتو كاي ترف تزميتو اتا بيتو كاي ترف تزميتو بتخ كاي كون صنيتو بتخ كاي كون صنيتو هنا كاي تكون تابيتو هنا كاي تكون تابيتو اتا كاي نعقنا تنصلاتو نسمامع تمحواتو حدز كنا حسابنا حسابات ابردخن وعلينا انت ميتو اتا ابردخن وعلينا انت ميتو اتا بدد زينبل تمصوتو اتا بدد زينبل تمصوتو اتا بدد زينبل مقالنتو اتا بدد زينبل ابوتاتو اتا بدد زينبل تمحواتو اتا بدد زينبل تمحواتو اتا بدد زيتو اخوتاتو اتا بدد زيتو اخوتاتو
برهان زينريو قد مماتو أتا برهان زينريو قد مماتو الله خندو أمتاتو أي دخت بلا خن انتميتو أتا أي دخت بلا خن انتميتو الله خندو حتنتاتو واي دخت بلا خن انتميتو واي دخت بلا خن انتميتو أرتق أبرخ على أرتق أبرناتو اللهم دو دق حبتو حديد يتقبروا قد مماتو أتا حديد يتقبروا قد مماتو أبشلا تدربي شتيتو مهمينو كل أكلاتو أتا أبشلا تدربي شتيتو مهمينو كل أكلاتو مرأي سينو تعنتو لو مليتي تحضر ميتو كايكون نمشتو زينت حناتا زهوتو بيتودد زد خوينو وحلتو أتا بيتودد زد خوينو وحلتو ملأت بيتو يبلان تبري سريتيا يبلان حبري هاجريات للناس حلمي نزانت استحسابين تولى سمي نتاشم عايليو أما حيور زبالي قال أين نتحلى أسلي ودي هلو علماون زباون كنتاتن زفترو صلواتاتن ديمقراسياዊ ተጋድሎ ህዝብታት ኤርትራን ድሕሪ ምዝዛም ካልኣይ ኩናት ዓለም ኣብ ዓለማዊ ኩነታትና ኣብ ኩሉ መዳያት ልዑል ሓይሊ ሚዛን ዝውንኑን ኣብ ብዙሓት ሃገራትን መንግስታትን ዓለምና ዓብ ጽልዋ ዝነበሮምን ክልተ ተነሓናሕቲ ደንበታት ብሓደ ሸነኽ ብኣሜሪካ ዝምራሕ ምዕራባዊ ደንበ ብኻልእ ሸነኽ ከዓ ብሕብረት ሶቪየት ነበር ዝምራሕ ምብራቃዊ ደንበ ተፈጢሮም ኣብ ዓለምና ነናቶም ሓይሊ ሚዛን ከዕብዩን ሓደ ኣብ ልዕልቲ ሓደ ልዕልን ንኽረጋግፅን ናብ ከባቢ ፍርቂ ዘመን ዝኸውን ብዝሕሉ ኩናት ወይ ኮልዋር ዝፍለጥ መስርሕ እናተተፋነኑ ከም ዝተጓዕዙ ዝፍለጥ እዩ እዚ ውድድር እዚ ክሳብ ከበድቲ ኒኩለራዊ ኣፅዋራት ኣብ ምውናን ዝኸይድ ውድድር ብምንባሩ ወላ እኳ ንዝገትእ ሓደ ውዕላትን ውሳነታትን ክገብሩ ዝፍትኑ እንተነበሩ ብመሰረታዊ ትሕዝትኡ ልዕልናኻ ናይ ምርግጋፅ ውድድር ክሳብ ዝኾነ ብቐጥታ ይኹን ብተዘዋዋሪ ንዓለማዊ ኩነታትና ኣብ ስጋት ክትነብር ካብ መንባር ዝክልክሎ ይነበረን እዚ ኣብ ክልቲኡ ደንበታት ዝፀንሐ ውድድር ሶቪየት ሕብረት ብሰንክቲ ብቐንዲ ኣብ ውሽጣ ዝማዕበለ ኩሉ መዳያዊ ፖለቲካውን ቁጠባውን ቅልውላው ምስ ተበታተነት ብልዕልና ናይ ምዕራባዊ ዓለም ብወሳንነት ናይ ኣሜሪካ ልዕልና ዝሕሉ ኩናት ተዛዚሙ ዓለም ናብ ሓደ ርእሲ ሓያል ሃገር ወይ ዩኒፖላር ኣሃዳዊ ዋልታ ሚዛን ሓይሊ ክትወድቕ ኮይና እዚ ኣሃዳዊ ሚዛን ሓይሊ እዚ ሕጂ እውን ኣብ ዓለምና ዝዓበየ ቦታ ዝሓዘ ይኹን እምበር እቲ ኣቐዲሙ ፀንሐ ናይ ሕብረት ኣውሮጳ ሓይሊ ሚዛን ገዲፍካ ናይ ሩስያ ፌደሬሽን ካልኦት ሃገራትን ከም ቻይና ህንዲ ብራዚል ዝኣመሰላ ብቁጠበን እናዓበያ ዝመፃ ሃገራት ኮይነን እየን ድሕሪ ምዝዛም ዝሕል ኩናት ሕብረት ሶቪየት ወላ እኳ ብውሽጣዊ ቅልውላው ትበታተን እምበር ናይ ሩስያ ፌደሬሽን እቲ ዝርከቡ ሓይሊ ሚዛን ናይ ሶቪየት ሒዛ ዝተረፈት ሃገር ኮይና ኩነታታ ምስቲ ሓድሽ ዓለማዊ ውድዕነት ኣጠዓዒማ ንዝፀንሐ ዝሓሸ ባህርያዊ ሃብቲ ምስ ሃገራት ኣውሮጳን ካልኦትን ብንግድን ዲፕሎማስን ተኣሳሲራ ዝሓሸ ሓይሊ ሚዛን ካብ ዝፈጠረ ሃገራት ዓለምና ሓንቲ ክትከውን በቕዐት ስለዚ ዓለማዊ ኩነታት ወላ እኳ ኣሜሪካ ሕጂ ብዓለም ደረጃ ትፍለጥ ሓያል ሃገር ትኹን እምበር እቲ ናይ ልዕሊ ሓያል ሃገር እንኮ ኣሃዳዊ ዋልታ ምዃን እናነከየ መፅኡ ከምቲ ኣብ ላዕሊ ዝተገልጸ ካልኦት በብደረጃኦም ኣብ ዓለማዊ ኩነታት እናዓበዩ ዝመፁ ማለት መልቲ ፖላር ብዙሓት ዋልታታት ዝኾኑ ሓይልታት ተፈጢሮም ኣብ ኣሰላልፋ ሚዛን ሓይሊ ዓለምና ብዓቕሞም ነናቶም ፅልዋታትን ተፅዕኖን ይፈጥሩን ኣለውን ስለዝኾነ ከዓ እዩ እቶም ኣብ ዓለማዊ ኩነታት ዝረኣዩ ጎንፅታት ብፍላይ ድሕሪ ምዝዛም ዝሕል ኩናት ቀስ በቐስ ሓደስቲ ናይ ሚዛን ሓይልታት እናዓበዩ ምምፃእ ክረአ ዝፀንሐን ዘለዎ ጥርታትን ኣብ ዩክሬን ክሬምያ ብሓደ ሸነኽ ሩስያ ብኻልእ ሸነኽ ኣሜሪካን ናይ ምዕራብ ሃገራት ኣውሮጳን ዝተኸስተ ጎንፅን ዝፈጥሮ ፖለቲካውን ቁጠባውን ቅልውላውን ወተሃደራዊ ዓቕምታቶም ኣብዚ ከባቢ ናይ ምብራቕ ኣውሮጳ ክዓቢ ዝገበሩ ውድድራትን ወጥርታትን ከም ኣብነት ክውስድ ዝከኣል እዩ ናይ ሶርያ ብተመሳሳሊ በፂሕዎ ዘሎ ደረጃ ምትእትታዋትን ወጥርን ሓደ መርኣያ እዩ እዚ ናይ ሓይሊ ሚዛናት እዚ ንዞባ ማእከላይ ምብራቕ ይኹን ካልኦት ዞባታት ክትቆፃፀር ዝግበር ውድድራት ኒክለራዊ ዓቕምታትካ ክትሕይል ዝግበር ህልኻትን መምስ ዝመሓዘውካ ዞባዊ ሓይልታት ወተሃደራዊ ዓቕምታት ክትዕቢ ዝግበር ሓባራዊ ወተሃደራዊ ልምምዳት ንናይ ሃገራት ስርዓታት ወይ መንግስታት ብናትካ ኣረኣያታት ክትፀልዎምን ክትቆፃፀሮን ናትካ ተኸታታሊ ወይ ፅጋዕተኛ ክትገብሮን እዚ እንተዘይሰለጠካ ከዓ
ክሳብ ብውሽጢ ክትዓለዎ ዝግበሩ ምንቅስቃሳት ዝስራሓሎም ምዃኑን ብሓፂሩ ኣብ ህልው ዓለማዊ ኩነታትና ነቲ ዝሓለፈ ናይ ዝሕል ኩናት ተርእዮ ብካልእ መልክዕ ዝደግም ውድዕነት ይዓቢ ምህላው ዘመላኽት ክስተት እዩ ዝረአ ዘሎ እዚ ናይ ሓይሊ ሚዛን እዚ ማእከሉ ነናቱ ፖለቲካውን ቁጠባውን ረብሓታት ንቅድሚት ዝሰርዕ ኮይኑ እዚ ውድድር እዚ ንጉዕዞ ቃልሲ ናይ ህዝብታት ብኣወንታዊ በኣሉታ ዝፀልውን ተርእዮታት እናፈጠረ ህዝብታት ናይተን ሃገራት ብዙሕ ዋጋ ክኸፍሉ ክሳብ ሃገሮም ከምዘይትህሉ ዝገብር ተርእዮ ዝፈጥረሉ ውድዕነት እዩ እናተኸሰተ መፅዩ ካብዚ ሓሊፉ ሓደ ከባቢኡ ኣብ ውሽጢ ወይ ኣብ ዙርያ ሃብታም ናይ ባህርያዊ ሃብቲ እንተዳሃልይዎ ከዓ ነቲ ከባቢቲ ክትቆፃፀር ክትብል ክሳብ ንዝተደጎለ ፍትሓዊ ሕቶ ናይ ህዝብታት ኣልዒልካ ሓጊዝካን ረብሓታትካ ከተረጋግፅ ዝካየዱ ውግኣት ቀለልቲ ይፅንሑን ኣብ በዓል ኣፍጋኒስታን ምስ ናይ ግብረ ሽበራውያን ሓይልታት መበገሲ ጌርካ ዝተካየዱ ውግኣትን ናይ በዓል ዳርፉር ምስቲ ካልኦት ጉዳያታት ሓሒዝካ ዝተካየዱ ምንቅስቃሳትን ኣብ ሓፂር ግዜ ኣሳልጦ ክረክቡ ዝኾኑን ከም ኣብነት ምጥቃስ ይከኣል እዚ ብዓለማዊ ኩነታት ዝኽሰት ዘሎ ተርእዮ ይኹን እምበር ዞባዊ ኩነታትና እውን ካብ ዓለማዊ ኩነታት ዝተነፀለ ኣይኮነን በብዞቡ ዝኽሰቱ ተርእዮታት ነቲ ኣብ ዓለማዊ ኩነታትና ዘሎ ሓይሊ ሚዛናት ብቐጥታ ይኹን ብተዘዋዋሪ ዝትንክፎ እዩ ዝኸውን ዘሎ በዚ ከዓ እቲ ኣብ ዓለማዊ ኩነታት ዝረአ ዘሎ ሓይሊ ሚዛን ብመሰረት ዝፀንሖ ምትእስሳራት ነቲ ኣብ ዞባ ዝኽሰት ጎንፂ ኣካል ኮይኑ ክዋሳእ ዘይዋፅኦ እንተኮይኑ ከዓ ኣብ ጎንፂ ከይተኣተወ ፍታሕ ክረኣየሉ እዩ ፈተነታትን ተፅዕኖታትን ዝግበር እምበር ብማዕዶ ተዓዛቢ ኮይኑ ዝርኢ ኣይኮነን ስለዚ ከዓ ወጥሪ ኣብቲ ናይቲ ዞባ ህዝብታት ብመሰረት ናይቲ ዓለማውን ዞባውን ሓይሊ ሚዛን ስርዓታት ድሌታትን ፖሊስታትን ይፍቶ ይፅላእ ኣብ ረፅሙን ወጥርታትን ክኣቱ ዝገብር ውድዕነት እዩ ዝፈጥር ኣብ ከምዚ ዝኣመሰለ ኩነታትን ከባቢታትን ዝለዓል ጎንፂ ከዓ ብናይ ውክልና ውግእ ወይ ፕሮክሲ ዎር ዝእሰላሰል ኮይኑ በዚ ብቐንዱ ዝጉዳእ ከዓ እቲ ሃገራውን ዲሞክራሲያውን ሕቶታት ኣልዒሉ ዝቃለስ ህዝብታትን ሓይልታትን እዩ ምክንያቱ ፍትሓዊ ሕቶኦም ከይተሓላለኸን ክናዋሕ ብምግባር ከበድቲ ሓጎፅጎፃት ክሓልፉ እዩ ዝገብሮ እቲ ካልእ ኣብዚ ህሞት እዚ ኣብ ዓለማዊ ኩነታትና ዝረአ ፍትሓዊ ሕቶታት ናይ ህዝብታት ቁኑዕ ፍታሕ ከይረክብ ናይ ዓለማውን ዞባውን ርእሲ ሓያላት ሃገራት ኢዶም ክእትዉ ምክንያት ዝኸውን ናይ ህዝብታት ወፅዓታት መዝሚዙ ብስም እስልምና እናሸቀጡ ንባዕሉ ገዛእ ድርቢ ክኸውን ዝኸይድ ዝፀንሕን ዘሎን ናይ ግብረ ሽብራውያን ሓይልታት ዓናዊ ምንቅስቃሳት ዝምልከት እዩ ምስ ኩሉ ዓለማውን ዞባውን ሓይልታት ሓዊስካ ኩሉ ህዝብታት እዚ ዓናዊ ሓይሊ እዚ ክጠፍኣሉ ዝምነን ዝቃለስን እኳ እንተኾነ ሱር ኣበቃቆላ ናይ ዝሰራም ሓይሊ እዚ ጠንቂ ዝኾነ ካብ ምንጩ ንምድራቅ ክስራሕ ዘለዎ ቁኑዕ ናይ ዲሞክራሲ ሕቶታት ፍታሕ ኣብ ምርግጋፅ ዘይምውቃዕ ምዃኑን ምግንዛብን ብወተሃደራዊ ሓይሊ ጥራይ ክፍታሕ ምፅዓር ሓጋዝ ዳ እምበር መዛዘም ፍታሕ ክኸውን ከም ዘይክእልን እዩ እዚ ሓይሊ እዚ ኣብ ዝዋሳእሉ ሕብረተሰብ ዲሞክራሲያዊ ናይ ኣተሓሳስባ ለውጢ ክትረጋግፅን ተግባራዊ ዘይተጓደለ ሰብኣውን ዲሞክራሲያውን መሰላት ናይቶም ህዝብታት ከይተሓለወን ፍታሕ ዝርከብ ኣይኮነን ዘላቒ ፍታሕ በዚ ዝርከብ ምዃኑ ተኣሚኑሉ በዚ መርሆ እዚ ይስራሓሉ ዘይምህላው ብሓደ ሸነኽ ብካልእ ሸነኽ ከዓ እቲ ብሓባር ነዚ ጥሩፋዊ ሓይልታት እዚ ከጥፍ ዝዋፈር ዘሎ ምሕዝነታዊ ሓይልታት እንተኾነ በዚ ኩናት ኣቢሉ ነናቱ ሚዛን ሓይሊ ኣብቲ ሕብረተሰብን ዞባን ክዕቢ ዝግበሩ ውድድራት ኣብ ውሽጡ እውን ምህላው ናይ ጠቕሚ ጎንፅታት ህልው እዩ ከምቲ ኣብ ዓለማዊ ኩነታት ብደረጃ ዓለም ነናቶም ሓይሊ ሚዛን ሃልይዎም ነቶም ተፅዕኖን ፅልዋን ዝፈጥሩ ዝበልናዮም ሃገራት ብዞባታት ደረጃ እውን ናቶም ሓይልን ሚዛንን ዘለዎም ሃገራት ኣለው እዮም ንኣብነት ኣብዚ ዞባ እዚ ሱዑድያ እስራኤል ቱርኪ ኢራን ከም ቀደማ እንተዘይኮነት እውን ግብፂ እውን ሓዊስካ ነናተን ሓይሊ ሚዛን ዘለወን ሃገራት እየን ብቐጥታ ይኹን ተዘዋዋሪ ኣብዚ ዞባ እዚ ዘጋጥሙ ክስተታት ምስ ኣጠቃላሊ ስትራቴጂካዊ ዓለማውን ዞባውን ሃገራውን ረብሓታቶም ኣብ ፀብፃብ ብዘእተወ ክጠዓዓመሎም ነናቶም ፅልዋታትን ተፅዕኖታትን ከዕብዩ ይንቀሳቀሱ እዮም ኣብ ዓለማውን ዞባውን ኩነታትን ኣሰላልፋን ሚዛን ሓይልታት ከም ሓፈሻዊ መበገሲ መእተዊ እዚ ከበልና እዚ ብመንፅር ዲሞክራሲያዊ ተጋድሎ ህዝብታት ኤርትራ እንታይ ምስል ምርኣይ ኣገዳሲ እዩ ኤርትራ ከም ሃገር ኣብ ኣዝዩ ስትራቴጂካዊ ዝኾነ ቦታ ዝተደኮነት ሃገር ከም ምዃና መጠን ንብዙሓት ልዕሊ ሓያላን ዓለማውያን ዞባውያን ሓይልታት ክትስሕበሉ እትኽእል ፀጋታትን ዕድላትን ዘለዋ ሃገር እያ ኣብ ዓለማዊ መስመር መመላለሲ ናይ ንግዲ መራኽብ ኣብ ቀይሕ ባሕሪ 1000 ኪሎ ሜትር ዝንውሓት ገማግም ባሕሪ ዘለዋ ካብ ህንዳዊ ውቅያኖስ ናብ ስዊዝ ካናል ዘመሓላልፍ ኣፍ ደገ ባብ ኣልመንደብን ኣብ ከባቢተን ብነዳዲ ዝሃብታም ሃገራት እትርከብ ብምዃና
እዚ ብዓይኒ ቁጠባውን ፀጥታውን ስትራቴጂካዊ ረብሓታቶም ተጠማቲት ትከውን ይገብራ ከም ስለ ዝኾነ ከዓ እዩ ድሕሪ ካልኣይ ኩናት ዓለም ነፃነታዊ ፍትሓዊ ሕቶ ህዝብታት ኤርትራ ብዋጋ ዞባውን ዓለማውን ረብሓታቶም ቀዳምነት ስለ ዝረኣይዎ እዚ ፍትሓዊ ሕቶ እዚ በቲ ሽርክነታዊ ውይይታዊ ረብሓታት ዝተሓሊኹ ኤርትራ ብፌደሬሽን ምስ ኢትዮጵያ ክትቁረንን ረብሓታታ ብመስፍናዊ ስርዓት ሃይለ ስላሰን ኣሜሪካን ኣብ ዞባ እዚ ክሕሎም ተገይሩ በዚ ዝኣክል ከዓ ህዝብታት ኤርትራ ምእንቲ ሓርነቶም ናፅነቶም ከቢድ መስዋዕቲ ክኸፍሉ ከም ዝተገደዱ ናይ ቀረባ ተዘክሮ እዩ ሕጂ እውን እንተኾነ ኣብ ዞባ እዚ ምስቲ ኣቐዲሙ ኣብ ማእከላይ ምብራቕ ዝፀንሐ ጎንፅታት እስራኤልን ፍልስጤምን እዚ ድሒሩ ዝተኸስተ ናይ ሃገራት ዓረብ ምልዕዓላትን ክሳብ ሕጂ ዘጋጥሞ ዘሎ ፀገማትን እቲ ኣብ መንጎ ሓደ ሃይማኖት እስልምና ሸዓን ሱናን ዘሎ ፍልልያትን እናተጠቐምካ ኣብ ህዝብታት ናይ ዞባ እዚ ፖለቲካዊ ዕላማታትካን ቁጠባዊ ረብሓታትካን ክትረጋግፅ ዝካየድ ጎንፅታት ጥራሕ ዘይኮነስ ብዓብዩ እቲ መስመር ናይ ቀይሕ ባሕሪ ከምቲ ኣብ ላዕሊ ዝገለፅናዮ ንሕጂ ይኹን ንመፃኢ ብዓለም ደረጃ ኣብ ግዜ ሰላም ንንግዳዊ ንጥፈታትን ስራሓትን ይኹን ኣብ ግዜ ኩናት ድማ ንፀጥታውን ወተሃደራውን ንጥፈታት ከም ኣገዳሲ መመሓላለፍን መዋፈርን ቦታ ስለ ዝውሰድ ሕጂ እውን ብግዝያዊ ይኹን ዘላቒ ረብሓታቶም እናረኣዩ ክጥቀምሉ ዘገድሶም ቦታ እዩ ከም ኣብነት ኣብዚ ቀረባ ዓመታት ዝተኸስተ ኩነታት እንተሪእና ካብ ህንዳዊ ውቅያኖስ ናብ ቀይሕ ባሕሪ ዝመሓላለፎም መራኽብ ብሸፋቱ ባሕሪ ተዓጊተን ክዝረፋ ምስ ጀመራ እተን ዘገድሰን ሃገራት ረብሓታትን ክዕቅባ ሓይሊ ባሕሪ ዋፊረን ክቆፃፀራ ከም ዝተጓያ ዝፍለጥ እዩ ካብዚ ሓሊፈን በዝን ብዓብኡ ከዓ ስትራቴጂካዊ ረብሓታት ኣብዚ ዞባ እዝን ዓለምናን ክህልወን ብዙሓት ሃገራት ኣቐዲመን ዝፀንሓን ድሕረን ዝተወሰኻን ሓያላን ሃገራት ፈረንሳ ኣሜሪካ ቻይና ጃፓን ሩስያ ኣብ ጅቡቲ ወተሃደራዊ መደበራት ንምስራተን ነዚ ኣብ ፀብፃብ ዘእተው ምዃኑ ሓደን ክልተን ዘይበሃለሉ ሓቂ እዩ ኣብ መስርሕ ሓርነታዊ ተጋድሎ ህዝብታት ኤርትራ ኣብቲ ዝተናውሐ ብረታዊ ተጋድልኡ ስርዓት ሃይለ ስላሴ ብደገፍ ርእስ ሓያል ኣሜሪካ ድሕሪ ውድቀቱ ከዓኒ ንዕኡ ዝተክአ ወተሃደራዊ ስርዓት ደርግ ብደገፍ ርእስ ሓያል ሕብረት ሶቪየት ክሳብ ዓንቀሮም ዓጢቖም ዝተኻየደ ምርብራብ ብነፃነት ኤርትራ ድሕሪ ምዝዛሙ እቲ ዝምድናታት ናይ ሓይልታት ኣሰላልፋ ምስ ሓድሽ መድረክ ተጣዓሚሙ ክኸይድ ደገፍ ናይ ኣሜሪካ ምስ ኤርትራ ኮነ ሶቪየት ከዓ ኣቐዲማ እውን ብውሽጣ ተዳኺማ ስለ ዝነበረት ንደርጊ ይኹን ንካልኦት ኣብ ወፃኢ ደገፍታን ዝነበሩ ሃገራትን መንግስታትን ክትሕግዝ ዘኽእላ ኩነታት ስለ ዘይነበረ ካብ ኩሉ ተቆፃፂራቱ ዝፀንሐት ከባቢታት እናሰሓበት ወፂያ እያ ስለዚ ሃገራት ኣብ ዝተፈላለየ መድረኻት መምስ ጥቕምታቶም ይስለፍኦም ዝነበሩን ዘለውን ኢና ንርኢ ሶቪየት ኣብ ሓምሳታት መጻኢ ዕድል ህዝቢ ኤርትራ ኣብ ምውሳን ቃልሲ ኣብ ዝካየደሉ ዝነበረ ህሞት ብኣንጻርቲ ናይ ኣሜሪካ መርገፅ ንፍትሓዊ ህቶ ህዝቢ ኤርትራ ትድግፍ ዝነበረት ሃገር እያ ብፍላይ ኣብዚ ሕጂ ዘለናዮ ዓለማዊ ኩነታት ከዓ ካብ ሓደ ርእሲ ሓያል ዓለማዊ ኣሃዳዊ ዋልታ ብዙሕ ዝበለ ዋልታታት ኣብ ዝተቐልቀለሉ መዋእል ከከም ረብሓታቶምን ሓይሊ ሚዛኖምን ቁጠብኦምን ከዕብዩን ነዚ ብዓለም ደረጃ ዘርጊሖሞ ዘለው ንግዳዊ ምንቅስቃስ ክከላኸሉን ወተሃደራዊ ዓቕምታቶም ይኹን ወይ ናይ ተንተሻረፍቲ ሃገራት ወተሃደራዊ ዓቕምታት ኣብ ምዕባይን ክዋፈሩ ውህብ ነገር እዩ ከምዚ ስለ ዝኾነ ከዓ እዩ እቲ ናይ ብረት መሸጣ ዕዳጎም ፀብለል ንዝበለ ዘመናዊ ኣፅዋር ይኹን ሓገዛትን ምሃብ ብቐዳምነት ኣብቲ ዞባታት ኣብ መሻርክቶም ዘተኮረ ዝኸውን ኤርትራ ከም ሃገር ንዘለዋ ስትራቴጂካዊ ፅጋታት ምስቲ ሕጂ ዘሎ ጭቡጥ ዓለማውን ዞባውን ኩነታት ናይ ሓይልታት ኣሰላልፋ ብግቡእ ክትጥቀመሉ ዓብዪ ዕድል እኳ እንተነበራ ብሰንኪ ፀቢብ ውልቃውን ጉጅላውን ሕሳባቱ ህዝባውን ሃገራውን ረብሓ ክርኢ ዘይክእል ገባት ስርዓት ህግደፍ ግን ክትርባሕ ኣይከኣለትን ህግደፍ ክሳብ ልኡላዊ መሬት ኤርትራ ሸይጡ ዕድመ ስልጣኑ ከናውሕ ዘይሓፍር ምዃኑ ዘርኢ ነዚ ኣብ ማእከላይ ምብራቕ ኣብ የመን ዝተኸስተ ጎንፂ ኢደ ቤዛ ናይ ዞባዊ ሓይልታት ኮይኑ ይጥቀመሉ ምህላው እዩ እዚ ከዓ ሓደ ካብቶም ዓበይቲ ዕንቅፋታት ንዲሞክራሲያዊ ተጋድሎ ህዝብታት ኤርትራን መጻኢ ሓዳሽ ዲሞክራሲያዊት ሃገረ ኤርትራን እዩ እዚ ስርዓት ህግደፍ ዝኽተሎ ዘሎ ኣዕናው ናይ ወፃኢ ፖሊሲ ንዝምድናታት ናይ ዞባ እዚ ህዝብታትን ስርዓታትን ሓባራዊ ዘላቒ ረብሓታቶም ዘደላድል ኣብ ክንዲ ዝኸውን ንሓደ ነፂልካን ሃሪምካን ንሓደ ኣቕሪብካን ኢድ ምትእትታዋትን ምትንኻላትን ህዝብታት ኣብ ቅርሕንትን ፅልእን ዝነብሩ ዝገብር ናይ ፖለቲካ ምንዘራን ፖሊሲኡ ዕድመ ስልጣኑ ንምንዋሕ ዝዓለመ ምዃኑ ንምውጋዱ ከቢድ ቃልሲ ዝሓትት እዩ ብፍላይ ኣብዚ ህሞት እዚ ዝተፈላለዩ ናይ ዞባ እዚ ርእሲ ሓያላትን ተነሓናሕቲ ሓይልታት ክሳብ ወተሃደራዊ መሳርሒታቶምን መራገፍን መዋፈርን ቦታታት እናሃብካ ዝኸይድ ዝምድናታት ሓደጉ እዚ ሓይልታት እዚ ጎንፅታቱን ንቅድሚት እናተወጠጠ እንተመፂኡ
ከምዚ ሕጂ ኣብ የመን ተኸሲቱ ዘሎ ኤርትራ ዓውደ ኩናት ናይ ወፃኢ ሓይልታትን ጎንፅታትን ከም እትኸውን ኣብ ልዕሊ ህዝብታት ከቢድ ጉድኣት ከም ዝወርድን ዘተሓትት ኣይኮነን። ስለዝኾነ ከዓ ዲሞክራሲያዊ ተጋድሎ ህዝብታት ኤርትራ ኣብ ዓወት ክበፅሕን ኤርትራ ሰብኣዊ ዓቕማን ባህርያዊ ሃብታን ኣብ ረብሓታት ህዝብታታ ክውዕል ተደኣ ኮይኑ ኣብ ማዕርነትን ናይ ሓባር ረብሓን ምክባርን ኣብ ውሽጣዊ ጉዳያት ኢድ ዘይምትእትታውን ኣብ ሓባራውን ሰላማውን ናብራ ዝሰረቱ ምስ ኩሎም ህዝብታትን ስርዓታትን ዓለምና ብሓፈሻ ብፍላይ ከዓ ምስ ጎረባብቲ ህዝብታትን ሃገራትን ጥዑይን ምዕሩይን ዝምድናታት ምፍጣር ኣማራፂ ዘይብሉ ቁኑዕ መርሆ ምዃኑ ብምእማን ዝረባረበሉ ዝኸውን። እዚ ካብ ሕጂ ባይታ ክንፅፈሉ ዝኽእል ከዓ ደንበ ተቃውሞ ኤርትራ ውሽጣዊ ሓድነቱ ረጋጊፁ ሚዛን ሓይሊ ናብ ረብሓ ዲሞክራሲያዊ ለውጢ ዝውዕለሉ ጥጡሕ ባይታ እንተፈጢሩ እቲ ኣብ ዓለማውን ዞባውን ኩነታት ዝረአ ዘሎ ሚዛን ሓይልታት ኣሰላልፉን ምስ ጭቡጥ ኣተሃላልዋ ኩነታትን ሃገርናን ከባቢናን ብምዕሩይ መንገዲ ክጥቀመሉ ዝኽእል ዓብይ ዕድል ምዃኑ ምርግጋፅ ይከኣል። ሓርነተይ ቀልጥፊ ኢለኪ እንተትቕልጥፍለይ ፀብቒ ኢለኪ እንተትፅብቕለይ ሓደው ወርሒ ሓደው ፀሓይ እንተትኾንለይ ካብ ብርሃን ብርሃን ካብ ሙቐት ሙቐት እንተትልግስለይ ገመል ሓዋይ ኮንኪ እንተተብርኹለይ ዳዕሮ ኮንኪ እንተተፅልልለይ ሽዑየ ምበልኩ ናተይ ናይ ሓላለይ እንተ ኣነ ጽንዓት ፈታው ሃገሩ ወደባት ካብ ዝፍጠር ኣይገበርኩን ሒደት ካብ ዝቃለስ ኣይገበርኩን ሒደት ካብ ዝስንክል ኣይገበርኩን ሒደት ካብ ዝስደድ ውን ኣይገበርኩን ሒደት እንተ ጸናሕኩ ዓመት እንተ ረኸብኩ ዓልመት ጓላምያ ዝበለት ጓላምያ ዝበለት تزارب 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 صباح هدي أفلتن
اتي زحلتلو صبحت تصرحني زي كل بعالم كبخا زبكور كبخا زبكور نمن تغبك عطبا نمن تفعلو نمن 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 كرهك نمن كم تفليو صبح نقرني ترايك لليوم زعقل بفنجان وايتنا حنتبو ما نكبلو خان كندي زيفتاتو فانيون كلهم قال خيس لدو زغبركم سمعتنا نايل معاتم مدباتنا بزازي من لنا سنة كلي